ካብቲ ቀዋምን መዓልታውን ትሰርሓሉ ትካል ንመዓልታት ይኹን ሰሙናት ናብ ካልእ ቦታ ንምዝንጋዕ ክትንቀሳቐስ ባህ ዘብል ነገር እዩ። ሰባት ማዕረ ክንደይና መዓልታዊ ምንቅስቓሳትና ፍልልያት ክህልዎ ንደሊ ኣብቲ ኣጋጣሚ እዩ ዝርዳእካ። ኣብ ነፍሲ ወከፍ ሰዓት፣ መዓልቲ ይኹን ሰሙን፣ ዋላ እውን ኣዋርሕ ዘይደጋገም ትርኢት ክንርኢ፣ ክንሰምዕ፣ ክንድህስስ፣ ክንሽትት እዩ ባህ ዝብለና። ስለ ዝኾነ ድማ እዩ ሰባት ብውልቂ ይኹን ብስድራ፣ ብጉጅለ ይኹን ብኻልእ ድምር እኩብ ናብ ዑደት ወይ ምዝንጋዕ ክነምርሕ እንከለና ሓድሽ ባህርን ሕጉስ መንፈስን ነንጸባርቕ። ተደኮነት ጻማ ጻዕርና ዘመስከረት ብደምና ዝደልደለት ሕብራ ኣድሚቓ ዝደመቐት ናትና ናታ ኒና ናትና ናታ ናትና ናታ ኒና እወ ናታ ናትና ናታ ኒና ናትና ናታ ናትና ናታ ኒና እወ ናታ። ካብቲ መዓልታዊ ትርእዮን ትነጥፈሉን ከባቢ ምውጻእ እምበኣር ኣገዳስነቱ ዓቢ እዩ። ዘይተበከለ ንጹህ ኣየር ተስተንፍስ፣ ኣስተውዒልካሉ ዘይትፈልጥ ኣከባብን ባህርን ትዕዘብ፣ ጉዕዞ ዝፈጠሮ ምሕዝነት ተማዕብል፣ ተመክሮ ትቐስም፣ ብዓቢኡ ኸኣ ኣእምሮን ኣካላትን ይረግእ። ዳባት ስዒራ ኣጽኒዓቶ ዕምዲ ገበላይ ረጊጣቶ ኣባይ ከይቀልቀላ ሃዲማቶ ደቃ ከጽልሉላ ደቃይ ደቃይ ደቃ ንሕናይ ንሕናይ ንሕና ደቃይ ደቃይ ደቃ ንሕና ንሕና ንሕና። መንእሰያት ነቲ ዘለና ባህርያዊ ስምዒት፣ ማለት ናይ ምዕዛብን ምስትምቓርን ባህጊ፣ ከምዚ ዝኣመሰለ ዑደት እንተተወሲኽዎ ኸኣ ዝያዳ ይምቅር። ከም ሙዚቃ ዝኣመሰለ ስርሓት ጥበብ እንተተደሚርዎ ድማ መሊሱ ሓጎስ ይውስኽ። ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ኣብ ጉዕዞ ብዘይካቲ ብመስኮት እናረኣኻ ትዕዘቦ ጽባቐ ባህሪ፣ ዘይሓሰብካዮ ኣጋጣሚ እውን ጎፍ ይብለካ እዩ። ካብ ኣስመራ ናብ ወደባዊት ከተማ ምጽዋዕ እንክትወርድ፣ የማነ ጸጋም ዝረአ ቦታታት ታሪኽ ታሪኽ እዩ ዝሽትት። እናሓንሳብ ከኣ እባ ጽባቐ ባህሪ ይቃጸጾም። ብዘይካቲ ኣብ ውሽጥኻ ዘሎ መረዳእታ፣ ታሪኽን ትሪኦ ዘለኻን እናተኣሳሰርካ ትዕዘቦም። ህያው ታሪኽ እውን ጎፍ ይብለካ እዩ። ሓደ ካብኡ ምኩር ለምለም እዩ መሬትና። ሰንሒት ማእከለ ኣየር ምችት ክትነብራ፣ ጀርዲን ዒላ በርዒድ መከላሱ ኦርቶላ ውቅብቲ ከረና። ስመይ ልኡል ይበሃል። እግሪ ጉዕዞ እየ ዘካይድ ዘለኹ። ዓመታዊ ከምዚ እየ ዝገብር። ካብ እሞ ሓጀር እየ ተበጊሰ። ሕጂ ኣብዚ ደንጎሎ በጺሐ ኣለኹ። ብጋሕቴላይ ኣቢለ ንናቕፋ እየ ክጥወ። ብድሕሪኡ ድማ በዓል ፈንቅል ንኽርክብ ናብ ባጽዕ ክኸይድ እየ። ሰማእታተይ ብኸምዚ እየ ዝዝክሮም ብምባል ብመጓዓዝያ ካኑጋዶ ዘብል ካብ ምዕራብ ናብ ምብራቕ ኣዝዩ ነዊሕ ኪሎ ሜትር ዝሽፍን ጉዕዞ ከካይድ እዩ ጸኒሑና። እዚ ገለ ካብቲ ኣብ ጉዕዞ ትዕዘቦን ትመሃሮን እዩ። ጎላጉል ናይ ዓላ ጀራዲን ወይ ዓይኒ ጎላጉል ሃዘሞ ስቡሕ ለምለም መሬት ገዛውቲ ህድሞ። ጎላጉል ጽልማ ለገጭ ኣብ ስራሕን ብስራሕን ንእትፈልጦም መሳርሕቲ ብኻልእ ኣጋጣሚ ምርኻብ ኣገዳሲ ምዃኑ ካብዚ ዑደት ትግንዘብ። ካብ ስራሕ ውጽእ ዝበለ ማሕበራዊ ህይወት ውልቃዊ ተመክሮኻን ኣጋጣሚታትን እናዕለልካ ንመዓልታት ብሓደ ምህላው ንኣእምሮ ዓቢ ለውጢ እዩ። ውሽጣዊ ጽባቐን ተመሳሳሊ ሓባራዊ ድሌትን ትዕዘብ እሞ ከም ተወሳኺ ብልጫ ድማ ትቖጽሮም። ዘመንካዩ መንእሰይ ጎጎኻ ክሰልዕ ጽባሕ እናማዕደኻ ክንደይ እዩ ሓሊፉ ብሕፍንቲ ሓሪት ቁራስ ተቋሪፉ ርዕዛ ክላወኻ። ሰባት ብዘይወግዓዊ ትምህርቲ እንቐስሞ ምህሮ ኣዝዩ ብዙሕ እዩ። እዚ ዘይወግዓዊ ትምህርቲ እምበኣር ካብዚ ከምዝን ካልእን እዩ ዝውህለል። እንክትዕልል ትመሃር፣ እንክትዕዘብ ተስተውዕል፣ ትምኮር፣ ንእግረ መንገድኻ ንዘይትፈልጦ እንክትሓትት ድማ ትፈልጥ። ኣብ ሓደ መዓልቲ ይኹን ሰሙን ብርክት ዝበለ ታሪኽ ይኹን ቅርሲ፣ ባህሊ ይኹን ባህሪ፣ ምዕባለን ንጥፈታት ከባብን ትግንዘብ። ከምቲ ሓያል ዝናብ ብግመ ዝምራሕ፣ ክረምትካ እንሆ ብስራሕ ይቃላሕ። ግዜ ንዓኻ በል ንስሌኻ ሰራሕ፣ ሞሳ ጻማኻ ኣሎ ውግሕ ኢና ጽባሕ። ወላ ልቢ ጎበዝ እንተኾነ ደረቱ፣ ወላ ግዜ ይዝረ ሓንቲ። ብዘይካቲ ባህርያዊ ጽባቐ፣ ንመጻኢ ምዕባለ ደራኺ ዝኾነ፣ ንሰፊሕ ጎላጉል ከልምዕን ኣብቲ ከባቢ ንዝርከብ ሕብረተሰብ ዝስተ ጽሩይ ማይ ዘገልግልን ከም በዓል ዲጋ ጋሕቴላይ ምዕዛብ ከኣ ካልእ ዝተፈልየን ኣገዳስን ትርኢት። ትሓትት፣ ትርዳእ፣ ትዕዘብ፣ ተስተውዕልን ትሓስብን። ዑደት የዘናግዕ፣ ይምህር፣ ንኣእምሮ እውን ይኸፍት። ብዓብዩ ከኣ ትፈልጥ እሞ ከም ዜጋ ዓቢ ተራን ሓላፍነትን ክህልወካ ከም ዘለዎ ትርዳእ። ይረኣየንሉ ክራማትካ ይሰም፣ ነጉዲ ሰማያትካ ጸጋ ስሪጉስ፣ ዘመንካዩ መንእሰይ ጎጎኻ ክሰልዕ፣ ጽባሕ እናማዕደኻ ክንደይ እዩ ሓሊፉ፣ ብሕፍንቲ ሓሬት ቁራስ ተቋሪፉ፣ ርዕዛ ክላወኻ። ካብ ደሓን መጻኹም። ጋሕቴላይ ማልቲፐርፐስ ዳም ፕሮጀክት ይበሃል እቲ ፕሮጀክት። ከምቲ ሽሙ ዝሕብሮ ንክልተ ዓበይቲ ዕላማታት ኢና ንሃንጾ ዘለና። እቲ ቀዳማይ ካብዚ ዘለዎ ጀሚርካ ክሳብ ከተማ ባጽዕ ምስቲ ናታ ዓለም ለኻዊ ንጥፈታት ዝተሓሓዝ ቀረብ ማይ ንክህሉ ተባሂሉ ይስራሕ ዘሎ። ካልኣይ ከኣ ሕርሻዊ ንጥፈታትና ማለት እዩ። እዚ ዳውንስትሪም ንሪኦ ዘለና 10,000 ሄክታር፣ 5,000 ኣብዚ፣ 5,000 ከኣ ድሕሪ እዚ ተረተር ናይ ድግድግታ ዘሎ ጎላጉል ንኸልምዕ ተባሂሉ እዩ ድህነጽ ዘሎ። ንክልቲኦም እዞም ዕላማታት እዚኦም ከኣ ክሳብ 50 ሚልዮን ሜትር ኪዩብ ማይ ብምሓዝ ኢና ክንምልሶ ማለት እዩ። ሩባ ኣልዓሳ ካብ ደንጎሎ ላዕላይ ዝብገስ ሩባ እዩ። ካብ ደንጎሎ ላዕላይ ዝብገስ ሩባ ክሳብ 50 ሚልዮን ሜትር ኪዩብ ማይ ክመጽእ ኣይክእልን እዩ። ኣብዚ መደኮኒና ቀንዲ ምኽንያት ግን እዛ ምቕርቃር እትሪእዋ ዘለኹም እዛ ጸባብ ቦታ እዚኣ ብምዕጻው ነዚ ንብሎ ዘለና ማይ ክንሕዞ ንኽእል ተኽእለና ቦታ ስለ ዝኾነት እያ። እቲ ርእሲ ጓይላ ንሰምሃር ክትከላ ብመሬት ብባሕሪ መእተዊ ትሓሪ ጭብጥ ንጥዋለት ድብድብ ርእሲ ምድሪ ዓጋት ዘይብልካ ንኹሉ ተኣሊ እንቅል ኢሎምኻይ ፈንቅል ኣባ ዳህሪ። ፈንቅል ኢሎምኻይ። ዝተፈላለየ ኩነታት ኣየር ኢኻ ተስተማቕር። ኣብ ሓጋይ ጸኒሕኻ ክረምቲ፣ ኣብ ዛሕሊ ጸኒሕኻ ሙቐት፣ እቲ ፍልልያት ብዙሕ እዩ። ብዓብዩ ኸኣ ኣብ መሬት ጸኒሕኻ ናብ ባሕሪ። ኣባላት መደብ ማእገር ብምልኣቶም ሚኒስትሪ ዜና ናብዚ መጺኦም ኣለዉ፣ ምሳኹም እዮም ዝጓዓዙ ዘለዉ። እዚ እንታይ ፍሉይነት ኣለዎ ንዓኻ ፊልሞን ካብቲ ናይ ቅድሚ ሕጂ? እዚ ንመጀመርታ ግዜ እንድዩ ዝጉዕዞ ብኣይ ወገን። ምስ ሚኒስትሪ ዜና ምጉዓዘይ ከኣ ኣዝዩ ደስ ዘብል፣ ማለት ሓሳብ ንሓሳብ እንዳተለዋወጥካ ትርጉም ወነንቲ ናይዚ ባሕሪ ብምዃንና ከኣ ኣዝዩ ደስ ዘብል፣ ሓሳብ ንሓሳብ ምልዋጥና ከኣ ኣዝዩ ደስ ይብለኒ። እወ ተሓጒስና፣ ትማሊ እኳ ተጸቢናኩም ምሳና ከተምስዩ። ኣበይ ደኣ ሓዲርኩም ከ ንርእስኹም? ንሕና ጎርጉስም ኢና ሓዲርና። ናብ ሓያል እማ ሓደርኩም ነይርኩም ርኢኻ። ጽቡቕ ኣምሲና ንሕና እውን። ጽቡቕ፣ መደብ ማእገር፣ ሚኒስትሪ ዜና ምሳና ምህላውኩም ነለካ ደሚቑ ኣሎ። እቲ ህዝቢ ትሪኦ ኣለኻ። ተሓዋዊሱ እዩ ዘሎ። ገሊኡ ደቂ ገዛውቲ ኮይኑ ጸኒሑ፣ ገሊኡ መማህርቲ ብሓንሳእ ኮይና ኣለካ። ንሕና እውን ትማሊ ሓምቢስና ኣብ ጎርጉሱም ጽቡቕ ተዘናጊዕና፣ ሕጂ ኸኣ ብሓንሳብ ተኣኪብና ንኸይድ ኣለና። ሓባሪ ማሕታ ብማዕዶ ድምፂ መዳፍዕ ክብሕቶ ኣጅብ ደቦሊ ምስ ፎርቶ መዓስከር። ዝተፈላለየ ትዕድልቲ ባህርያዊ ጽባቐ ክህልወካ ጸጋ እዩ። ትዕዘቦ ዘበለ ይበዝሕ እሞ ምስትምቓርካ ይዓቢ። ኣብ መራኽብ ተሰቒልካ ንሰዓታት ዝኣክል ኣብ ባሕሪ ምንስፋፍ ዝፈጥሮ ባህታ ዝፈተኖ ጥራይ ዝፈልጦ። ኦራላት ነይረን ሰዓብቲ፣ ኦራላት ነይረን ሰዓብቲ፣ ኣየ ምዋጥዒት ጓረቲ። ኣብ ማእከል ገርጉሱ፣ ኣየ ናብ ሳሊነ፣ ብማዕዶ ትምንጽል፣ ፍሬን ሓዊ ዓይና። ምስ መሓዙት ኣብ ገማግም ባሕሪ ክትሕምብስ ከኣ እቲ ካልእ ተወሳኺ ብልጫ። ገማግም ባሕርን ምድራዊ ጽባቐን ብነፈርቲ እናበረርካ ክትዕዘቦ ከለኻ ከኣ እሞ ፍሉይ ነገር እዩ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ቆራሪ ከበሳ ፍልፍል ሰለሙና፣ ሳቡር ሰዓዲ ጀራዲን ናይ ዊና፣ ብሕርሻ ዝነብር ሓረስታይ ህዝብና፣ ፍርያቱ ምቁር ለምለም እዩ መሬትና። ሙሴ ሃብቶም ተኽለዝጊ ይበሃል። ኤዲተር። ኤዲተር ኣብ ሚኒስትሪ ዜና። ጽቡቕ ጉዕዞ ከመይ ኣሎ? ጉዕዞ ብጣዕሚ ጽቡቕ እዩ ዘሎ። ፍሉይ ሃዋህው ካብቲ ሰሙን ምሉእ ዝተጸበናዮ ሎም መዓልቲ ዝያዳ ታሽሙ ደሚቕልና ሓሳብ ልብና ኣስሚረና ጽቡቕ ተጓዒዝና። ንጥፈታት ካብዚ መዕርፎ ነፈርቲ ናይዘን ሃገርና ተበጊስና ባጽዕ ዜርና ጽቡቕ ተመላሊስና መጺና። ጽቡቕ። ሽምካ መን ክብል ተላለየ ምስ ተዓዘብቲ? ፊልሞን ምሕረተኣብ እበሃል፣ ኤዲተር ናይ ማእገር። ጉዕዞ ከመይ ኣሎ ፊሊ? ጉዕዞ ቤላ ኣስሊ ኣስሊ ብመሬት ብባሕሪ ኩሉ ጠሒስናዮ። ጽቡቕ። እንታይ ረብሓ ኣሎ፣ ረብሓታት ትርከቦ እዚ ከምዚ ተጠርኒፍካ ትከይድ? ጽቡቕ፣ ርኢና፣ ሃፍቲ ናይ ሃገርና ርኢና። ብሓፈሽኡስ ነዞም ዘይረኣዩስ ክርእዩ ንምነየሎም። ዳኒ ናባኻ እየ፣ ምስ ተዓዘብትና ሽምካ ተላለ፣ ኣብ ሚኒስትሪ ዜና እንታይ ኢኻ ትሰርሕ? ዳንኤል ገብረመስቀል ይበሃል፣ ከም ኤዲተር ከኣ ይነጥፍ። ጽቡቕ፣ እንታይ ኣለካ ጦብላሕታ ፍሉይ ካብዚ ዝነበረ ዑደት ብምሉኡ? በቃ ብዙ ናይ ተፈጥሮ ጸጋታት፣ ናይ ሃገርና ጸጋታት ርኢና፣ ብዚ ከኣ ብዙ ተሓጒሰ ኣለኹ። ጽቡቕ፣ ኤዲተራት ኣብ ውሽጢ ገዛ ኮንኩም ጥራይ ኢኹም ትሰርሕዎ እሞ ብኣካል ወጺኹም ኣለኹም ሎሚ። እዚ እንታይ ፍሉይነት ኣለዎ ንዓኹም? ነገራትሲ ክንርእዮም፣ ብኣካል ክንርእዮም ክንዕዘቦምሲ ኣኪልና ኣሎ እሞ ጽቡቕ ነገር እዩ። ጽቡቕ ዳኒ። ሕራይ ሙሉእ ሽምኪ? ሙሉእ ሽመይ ልዋም በይን ይበሃል። ኤዲተር ናይ ማእገር ኮይነ ድማ ትነጥፍ። ሕራይ ልዋም፣ ጉዕዞ ከመይ ነይሩ ብምሉእ ብሓፈሻዊ እቲ ዑደት ናይ መደብ ማእገር? እውይ ሞስ ሓወይ፣ ኩሉ ልዕሊ ዓቕሚ እዩ። ክዛረብ ኣይክእልን እየ በቃ። ልዕሊ ዓቕሚ ኢለ ደምዲመ ኣለኹ ብኩሉ ነገር ማለት እዩ። ጽቡቕ። ሰሚር፣ ጋዜጠኛ ሰሚር ጀማል፣ ከመይ ነይሩ እቲ ጉዕዞ ብምሉኡ? ካብ ኣስመራ ተበጊስና፣ ብድሕሪኡ ኣብ ጎርጉሱም ሓዲርና፣ እንደገና ብመርከብ ተጓዒዝና ናብ ሓራት፣ ኣብ ሓራት ሓዲርና ተመሊስና። ሕጂ ኸኣ ብሄሊኮፕተር ጌርና ናብ ሰማያት ናይ ሃገርና እሞ ከመይ ነይሩ እቲ ንጥፈታት? ኣስፍሕ ኣቢልካ ካብ መጀመሪኡ ክሳብ ኣብዚ በጺሕናዮ ዘለና። ሕራይ የመስግነካ። መጀመርታ እኮ ካብ ፎርቶ ካብ ስራሕና ሚኒስትሪ ዜና ክንብገስ እንከለና ንዑደት ናይ ሓንቲ ጨንፈር ኣባላት ክፍሊ ቴሌቪዥን ጨንፈር ትምህርትን መንእሰያትን ሰኣልቲ፣ ኤዲተራት ከምኡውን ጋዜጠኛታት ነቲ ተፈጥሮኣዊ ጸጋታት ናይ ኤርትራ ክንድህስስ ኢና ተበጊስና። ከምቲ ኩሉ ግዜ ዝበሃል ኣብ ዞባ ሰሜናዊ ቀይሕ ባሕሪሲ ኣብ ውሽጢ 2 ሰዓታት ሰለስተ ወቕቲ ትርእየሉ እዩ ነይሩ። ንሕና ከኣኒ ኣብቲ ዝተጓዓዝናሉ ብመሬት፣ ብባሕሪ፣ ኣብ ሰማይ ከኣ በዛ ሄሊኮፕተር ከኣ ካብን ናብን ክንቀሳቐስ ጸኒሕና። ሕጂ ንሕና ከም ጋዜጠኛታት ኣነ እንታይ እየ ክብል ደሊ፣ ነቲ ብመሬት ኬድና ዳህሲስና ንፈልጦ ዝነበርና፣ ኣብ መርከብ ኬድና ከኣ ጸጋታት ባሕሪ ነቲ ተፈጥሮኣዊ ከነስተማቕር ፈቲና። ኪኖ እዚ ከኣ ኣብ ሄሊኮፕተር ኮይና ከኣኒ ነቲ ትሕቲ ቅርጺ ናይዚ ዞባ ሰሜናዊ ቀይሕ ባሕሪ ብሓፈሻ፣ ብፍላይ ከኣ ናብ ከተማ ምጽዋዕ ዳህሲስናዮ። ጸጋታት ባሕርና ካበይ ናበይ ዘርጋሕ ከም ዘሎ እውን ክንድህስሶ ክኢልና፣ ብዝያዳ ዓይኒ ካሜራና ዳህሲሳቶ ኣላ። ስለዚ እቲ ዕድል ነዞም ኣባላተይ ክህቦም እሞ ኣነ ብጣዕሚ እየ ተሓጒሰ፣ ኣስተማቒረዮ። ንሓይሊ ኣየር ከኣኒ ብጣዕሚ ከኣ የመስግኖም። የቐንየለይ ሰሚር። ጋዜጠኛ ስፖርት ናትናኤል ዘሚካኤል ምስ በዓልቲ ቤቱ ኣብ ሕጽኖት እዩ ዘሎ ሕጂ። ኣጋጣሚ እዛ ዑደት ስለ ዝተወደበት ምሳና መጺኡ ኣሎ። ናትናኤል ከመይ? ኣታ ሙሴ ሓወይ ካብዚ ንላዕሊ ብጣዕሚ ፍሉይ ዝበለ እዩ። ማለት ንዓና ኣብቲ ሃኒሙን ወይ ድማ ኣብቲ ሕጽኖትና ዘለናዮ ኣዝዩ ፍሉይ ዝበለ ጦብላሕታ እዩ ገዲፍልና ዘሎ። ልዕሊ ኩሉ፣ ልዕሊ ኩሉ ንሚኒስትሪ ዜና፣ ንኣባላት ሚኒስትሪ ዜና፣ መንእሰያትን ስፖርትን ከመስግን ይደሊ። ኣብዚ ሎማዓንቲ ዝቐነናዮ ሰለስተ መዓልቲ ማለት እዩ፣ ኣዝዩ ፍሉይ፣ በቃ ተዘካሪ። ሚኒስትሪ ዜና ምስ ሓይሊ ባሕሪ፣ ማለት ሓይሊ ኣየር፣ ሓይሊ ባሕርን ተሓባቢሩ ነዚ ደረጃ እዚ ምግባሩ ንዓና ኣዝዩ ዘይሃስስ ካብ ኣእምሮና እዩ ማለት እዩ። ልዕሊ ኩሉ ነዛ ክብርቲ በዓልቲ ቤተይ ከምዚ ኢላ ምርኣያ ነገራት ኣብ ህይወታ ዘይትርስዖ ነገር እዩ ክብል ደሊ። የቐንየልና። ልዕሊ ኩሉ ንስኻትኩም ከኣ ከምዚ ኢልኩም ምሳና ምውዓልኩም ኣዝየ ዘመስግን፣ ክብሪ ይሃበለይ። ኣብ ካሕሳ ውዕልና ማለት እዩ። ቴንክ ዩ። የቐንየለይ ናቱ። ሕራይ ዲያና፣ እንታይ ኣለኪ ጦብላሕታ? ድሮ ኣባል ናይዛ ጨንፈር እየ ካብ ሎሚ እኒኦ። ምኽንያቱ ሰበይቲ ናትናኤል ስለ ዝኾንኪ። ግድን እወ። ብጣዕሚ እየ ዘመስግነኩም ከምዚ ጌርኩም እዚ ክቡር ዕድመ ንዓና ዝሃብኩምና ብጣዕሚ የመስግነኩም። ምሳኹም ክስጋዕ እዛ ሰዓት እዚኣ ገለ እንዳተኸናኸንኩም እንዳረኣኹም እንዳዘናጋዕኩም ክስጋዕ እዚ ዘበልኩምና ብጣዕሚ እየ ዘመስግነኩም። ኣዝዩ ጽቡቕ ከኣ ብጣዕሚ ተሓጒሰ። ከምዚ ኢለ ምስ በዓል ቤተይ እሞ ኣብ ሕጽኖት ከምዚ ዝበለ ዕድል ብምርካበይ ብጣዕሚ እየ ተሓጒሰ። ንዓኹም ድማ ኣዝየ ከመስግነኩም ይደሊ። እቲ ፍቕርኹም ኩሉ ነገርኩም ምርድዳእኩም ድማ ኣዝዩ ደስ ዘብል እዩ። ቀጽልዎ እብለኩም። ኦኬ፣ ኣነ ኣሚር ዓሊ ይበሃል፣ ጋዜጠኛ ስፖርት ማለት እዩ። ብዛዕባ እዚ ጉዳይ ጉዕዞ ኣመልኪተ ክዛረብ ተኾይነ ከኣኒ፣ በቃ ምሻለካ ኤርትራዊ ምዃነይሲ ብዝያዳ ተሓቢነ ክብለካ ክእል እየ። በቃ ልዕሊ ማንም ሰብ በቃ ኤርትራዊ ምዃነይሲ ኣዝየ ተሓቢነ። በቃ ኣዝዩ ደስ ዘብል ጉዕዞ እዩ ነይሩ። ባሕርታትና ርእየዮ፣ ኩሉ ነገራት ብላዕሊ ኮይነ፣ ብታሕቲ ኮይነ፣ ብባሕሪ ኮይነ፣ ናይ ብሓቂ ኣዝዩ ደስ ዘብል እዩ ነይሩ። በቃ። ጽቡቕ፣ ከምዚ ዓይነት ተጠርኒፍካ ብጉጅለ ወይ ከኣ ብሓንቲ ጨንፈር ተንቀሳቒሳ ጸጋታታ ክትርኢ ከላ እንታይ ረብሓታት ይርከቦ ትብል ኣሚር? ናይ ብሓቂ ቀዳማይ ነገር ኣብቲ ጨንፈር ውህደት ይፈጥር እዩ፣ ምርድዳእ፣ ዝያዳ ፍቕሪ ይመጽእ፣ ስራሕ እውን ብዝያዳ እውን ስራሕ ንኽዓቢ እውን ሓደ ጉዕዞ ኮይኑ ይስምዓኒ ማለት እዩ። ነዚ መደብ ዝወደቡ ኩሎም ከኣኒ ብልቢ ከመስግኖም እደሊ ማለት እዩ። ጋዜጠኛ ማእገር ሳምራዊት ሊቭዮ። ሙሴ ሓወይ ደሓን ዶ? ጉዕዞ ከመይ ነይሩ? ከመይ ነይሩ እቲ ንጥፈታት ብሓፈሽኡ? ብጣዕሚ ጽቡቕ እዩ። ኣዝዩ ደስ ዘብል ጉዕዞ እዩ ነይሩ። ካብ መጀመርያ ካብ ኣስመራ ካብ ስራሕ ክንብገስ ከለና ኩላትና ኣባላት ማለት እዩ ኣብ ዝተፈላለዩ ሞያታት ንነጥፍ፣ ኣብ ጋዜጠኝነት፣ ናይ ምውህሃድ፣ ኤዲተራት፣ ካሜራማናት፣ ከምዚ ዓይነት መገሻ ብሓንሳብ ተጠርኒፍካ ትገብሮ ጉዕዞ ድማ መጀመርያ እቲ ሓድነት ናይቶም ኣብቲ ውሽጢ ክፍሊ ዘለዉ ወይ ድማ ኣብታ ጨንፈር ዘለዉ ኣባላት ንሓድነቶም ንምትራር እቲ ስራሕ ከኣ ኩሉ ሻዕ ካብ በይንኻ ኮንካ ትሰርሖ ብሓንሳብ ተጠርኒፍካ ትሰርሖ ስራሕ እዩ። ድልዳለ ዝህልዎ ጽባቐ ንተዓዘብቲ ከኣ ኣዝዩ ሰሓቢ ዝኸውን ማለት እዩ። እዚ ጉዕዞ እዚ ከኣ ነዝን ካልእን ነገራት ይጠቅም ማለት እዩ። ብጀካ እቲ ኣብ ስራሕ ዝፈጥሮ ውህደት ድማ ከም ሰባት ኩሉ ግዜ ኣይኮናን ወጻእቲ ካብ ገዛና ወጺና ነቲ ኣብ ውሽጢ ሃገርና ዘሎ ዝተፈላለየ ከተማታት ይኹን ዝተፈላለየ ትሕተ ቅርጺ ናይዚ ዓድና ኣይንርእዮን ኢና። እዚ ከምዚ ዓይነት ጉዕዞ ድማ ነዚ ውሽጣዊ ሃፍትና ክነስተማቕሮ ኣኽኢልና ማለት እዩ። ሳምረይ፣ ኣብ መጻኢ ከምዚ ክንቅጽሎ ከም ዘለና እየ ኣነ ናተይ መደምደምታ። ከምኡ ድዩ ሓሳብኪ? ብልክዕ ከምኡ እዩ ዘሎ ሓሳበይ። ሓሳብካ ሓደ ዓይነት እዩ። ምኽንያቱ እቲ ዘለዎ ደስ ዘብል ነገራት ሓቢርና ነስተማቕሮ ስለ ዘለና። እስቲፋኖስ ግርማይ ይበሃል። ሕጂ ሓድሽ ኣባል ሚኒስትሪ ዜና መደብ ማእገር እየ ማለት እዩ። ከምዚ ክትዕዘቦ ዝቐነና ኣብ ዑደት ኣጋጣሚ ኣብታ ደርከብናላስ ኣብ ዑደት ኣርኪብና ማለት እዩ። ብጣዕሚ ደስ ዘብል ዑደት። ንመጀመርታ ግዜ ብባሕሪ ተጓዒዝና ኣብ መርከብ ደይብና ማለት እዩ። ኣብ መርከብ ደይብካ ናይ 4 8 ሰዓት ተጓዒዝና ኣብ ክሊ ኣየር ናይ ኤርትራ ኮይና እውን ንኤርትራ ብነፋሪት ኮይና ክንሪኣ በቒዕና ማለት እዩ። ሕጂ ብጣዕሚ ደስ ዘብል ጉዕዞ እየ ክብሎ ዝኽእል እዚ ማለት እዩ። ጽቡቕ ስቲፍ፣ ኣዝየ ዘመስግነካ። ንመጻኢ እንታይ ክሕግዝ ይኽእል እዚ ከምዚ ዓይነት ንጥፈታት? መንእሰያት ክርእዩ ኣለዎም፣ ክወጹ ኣለዎም፣ ክዕዘብዎ ክኽእሉ ኣለዎም እቲ ሃገር። ኣነ ንባዕለይ ቀይሕ ባሕሪ ከም ዘሎ ንኣ እምበር እቲ ባሕሪ ክሳዕ ክንድዚ ኣትየ ርእየ ኣይፈልጥን፣ ደሴታትና ርኢና ኣይንፈልጥን ማለት እዩ። ሕጂ ከምዘን ዓይነት ዓበይቲ ደሴታት ኣለዋና፣ ከምዚ ዓይነት ጽቡቕ ዝኾነ ባሕሪ ኣለና ክትብል ከለኻ ብጣዕሚ ዘጋርም ነገር ማለት እዩ። ሕጂ ንመጀመርታ ግዜ ነፊርካ ብላዕሊ ኮይንና ኩሉ ክንሪኦ ኮንና ገለ ብጣዕሚ ብጣዕሚ በቃ ኣገዳስነት ኣለዎ። እቲ መንእሰይሲ ጸግኡ ክፈልጥ ክኽእል ኣለዎ። ዘይሩስ ኤርትራ ከመይ ከም ትመስል ተሪእና ጽቡቕ ነገር ኮይኑ ይስምዓኒ ማለት እዩ። ዳሎ ላሎ።